ዝኸበርኩም ተኸታተልትና ተመሊስናኩም ኣለና። ሰሚር፣ ከምዚ ክንብሎ ዝጸናሕና፣ ብምኽንያት 8 መጋቢት ኣብ ዝተፈላለዩ ቦታታት ዝተፈላለዩ ንጥፈታት እዩ ተኻይዱ ዘሎ። ገለ ካብቲ ዝተኻየደ ንጥፈታት ከ ብወገንካ እንታይ ኣሎ? ክብርታትና ዋልታና ብዝብል ቴማ ብምኽንያት 8 መጋቢት ዝተፈላለዩ መደባት ተሰላሲሎም እዮም። ሓደ ካብቲ ዝተኻየዱ ንጥፈታት ብምምሕዳር ንኡስ ዞባ ኣኽርያ ዝተወደበ ምብጻሕ ናብ ሃገራዊ ማእከል ፌስቱላ፣ እዚ ማለት ናብ መንደፈራ ምብጻሕ ኣካይደን ነይረን። ነተን መንእሰያት ኣሕዋት ኣዴታትናን ብናይ ፌስቱላ ጸገም ክሰቐያ ዝጸንሓን፣ ሕጂ ድማ ብመሰረት ዝተገብረለን ጥዕናዊ ክንክን ኣብ ደሓን ኩነታት ዝርከባ የሕዋትናን ኣዴታትናን ናብአን ምብጻሕ ኣካይደን ነይረን። ከምዚ ኣብ ስእሊ ንሪኦ ዘለና እውን ሓደ ካብቲ ኣብኡ ምብጻሕ ዘካየድኦ ዘነጽር ስእልታት እዩ። እዚ ድማ ሓደ ካብቲ ዘሐጉሰካ ቅዱስ ተበግሶ ምስ ናይቲ ቅድሚ ሕጂ ዝካየዱ ዝነበሩ ዑደታት ተኣሳሲሩ ክካየድ ብምኽኣሉ ሓደ ካብቲ ብምኽንያት 8 መጋቢት ጽቡቕ ተበግሶ ዝተኻየደ እዩ። ብዘይካ እዚ እውን ብዝትካእ ደም ንዘይትትካእ ህይወት ንምድሓን ካብ ዝብል ምልጋስ ደም ይካየድ እዩ። ብ8 መጋቢት እውን ካብቶም ደሚቖም ዝቐረቡ እዮም። ሓፈሻ ንኣዴታትን ንመንእሰያትን ብዘጋጥም ሓደጋ ነተን ኣብ ግዜ ሕርሲ ብሰንኪ ደም ዝፈሰን ኣዴታት ንምድሓን ተባሂሉ ሓደ ካብቲ ልግሲ ደም ወሃብ እዩ። ብዘይካ እዚ እውን ኣብ ነፍሲ ወከፍ ኣጋጣሚ ብዝወርድ ሓደጋ ንምድሓን ተባሂሉ ልግሲ ደም መዋሃቢ ብመንእሰያት፣ ዓበይትን ተማሃሮን ኣዴታትን፣ እዚ ድማ ብምኽንያት 8 መጋቢት ተሰላሲሎም ዘለዉ እዮም። ከምዚ ኣብ ስእሊ ንሪኦ ዘለና ድማ ሓደ ካብቲ ተሰኒዶም ናባና ዝቐረቡ እዮም። ናብ ትቕጽል መደብ ኢና ክንሰግር እሞ እንታይ እያ ዘላትና? ሕራይ፣ ከምዚ ክብሎ ጸናሕካ ኣዝዩ ብዙሕ ንጥፈታት እዩ ተኻይዱ ዘሎ። ንሕና ኣዳለውቲ መደብ ማእገር እውን ኣካል ናቱ ኣብ ዝተፈላለዩ ቦታታት ብምኻድ ምስ ዝተፈላለዩ ኣብ ስራሕ ዝርከባ መንእሰያት ደቂ ኣንስትዮ ኸኣ ምሰአን እውን ብምኽንያት እዚ 8 መጋቢት ቃለ መሕተት ኣካይድና ነይርና። እታ ትስዕብ ትቕጽል ትሕዝቶ መደብና እውን እሳ እያ ክትከውን፣ ናብኣ ክነስግረኩም። በዚ መልክ ብድምፀይ ብስምኩም ዶ ክጅምር፣ ተሓለኒ ስክፍታ ዝናኺ እንድዩ ምስክር። ተራን ኣበርክቶን ጓል ኣንስተይቲ ደኣ ኣነ ብዓቕሚ ከማን ክገልጾ ኣይክእልን እንዴ። ብፍላይ ኤርትራዊት ጓል ኣንስተይቲ ሲ እንታይ እሞ እንድዒ ዋላ ሓንቲ ዝወጻ እኮ እዩ ዘይብላ። ካብ ኩሉ ነገር ሲ እዚኣ ኣላታ ክትብላ ኣይትኽእልን ኢኻ። ኩሉ ነገር 100 ካብ 100 እያ ኣነ ዝብላ ጓል ኣንስተይቲ ናይ ኤርትራ። እታ ጓል ኣንስተይቲ ብጣዕሚ እቲ ኣበርክቶ ተበርክቶ ሲ ቀሊል ነገር ኣይኮነን። ማለት ሲ ኣብ ኩሉ ሕብረተሰብ እንተርኢና፣ ኣብ ኩሉ ማለት እዩ፣ ካብ ገድሊ ጀሚርካ ኣብ ኩሉ ጽላታት ማለት እዩ፣ ሚኒስትሪ ጥዕና ኹን ማለት ሲ ጓል ኣንስተይቲ ተበርክቶ ሲ ቀሊል ኣበርክቶስ ኣይኮነን። እንደገና ኸዓ ኣብ ሕክምና መጺና እንድሕር ብሕልፊ ተሪእና ኸዓ ጓል ኣንስተይቲ ግድስቲ፣ ውፍይቲ፣ ከም ጓል ኣንስተይቲ ክገልጻ ከሎ ማለት እዩ፣ ኮይና እያ ትሰርሕ። ኣብቲ ጽላት ጥዕና ኸዓ ተሰሚዕዋ ኩሉ ነገራት ማለት ሲ እያ ትሰርሕ ማለት እዩ። ኣብ ዝሓለፈ ግዜ ናይ መግዛእቲ ድዩ ናይ ጭቆና ግዜ ከሎ ማዕረ ደቂ ተባዕትዮ እናጎየያ፣ ካብኣቶም ከይተረፋ፣ ካብኣቶም ዘይሰንፍ ነገራት ብዙሕ ነገር እየን ሰሪሐን። እቲ ክሳዕ ሕጂ እውን ይቕጽላ ኣለዋ። ንሕና ዋርሳይ ከዓ ተረከብቲ ሕድሪ ኮይና ኣሰር ናተን ንስዕብ ክንህሉ ተስፋ እገብር። እዛ መዓልቲ ብዓለም ደረጃ ትኽበረላ መዓልቲ ደቂ ኣንስትዮ ኣብ ዓለም ዝያዳ መልሲ ዝረኸባሉ፣ እቲ ኩሉ ጸገማተን ቀጻሊ ዝሓታሉ ዝነበራ፣ ኣብዚ ዕለት እዚ ግን ሓደ ኣውንታዊ መልሲ ዝረኸባሉ ዕለት ምዃኑ ብኽብሪ ኣብ መላእ ዓለም እያ ትጽንበል ማለት እዩ። መትከል ፍቕሪ ሃገር ዝመሃር ኤሪትራዊት ኣንቲ ኣስመራዊት ሳላኺ እዩ ኩሉ ዝሰመረ። ምስ ብዙሕ ጸገማተን ኣብ ስራሕ፣ ኣብ ገዛ፣ ኣደ ቆልዑት ኮይነን ብፍሉይ ነገር ስራሕ ኣሎ። እቲ ናይ ደቂ ኣንስትዮ ተዋፋይነት ከኣ ልዕሊ ዓቐን፣ ልዕሊ ዓቐን እዩ ከይዱ። ኣብ ኩሉ ቦታ ረኣዮ ኣሎ። ኩሉ ቦታ ስራሓት ደቂ ኣንስትዮ እየን ዘብልኦ። ዋላ ካብና ንኸይወጻኺ ኩሉ እዚ ኤርያ ረኣዮ። ደቂ ኣንስትዮ እዩ ዝዕመም። ወላ ወዲ ተባዕታይ ዝበሃል የብልና። ኣደ ቆልዑት ጽጉማት እየን፣ ግን ንኹሉ ነገር በዲሀን። እቲ ህዝብን መንግስትን ዘምሃረን ብዓጸፋ ይምልሶ ኣለዋ እየ ዝብል። ኣብ ባይታ እውን ንርኢ ኣሎ። ብጽቡቕ እየ ዝርኢ። ኩሉ ነገር ወሪሰን ኣብ ኩሉ ቦታ እውን ቦታ ይሕዛ ኣለዋ፣ ይሰርሓ ኣለዋ። ኣበርክቶ ክንብል ከለና ኣብ ጥዕና ኸዓ ኣደ እያ፣ ደቂ ኣለዋ። እቲ ካብቲ ሕብረተሰብና ሲ ብልጽቲ ኢልና ክንገልጻስ ንኽእል ኢና ጓል ኣንስተይቲ ማለት እዩ። ተሰሚዕዋ ብሓላፍነት ስለ ትሰርሕ ማለት እዩ። ሕጂ ብዙሕ ለውጥታት ከኣ ኣቕሊልካ ዝረኣስ ኣይኮነን ብኩሉ መዳያት ማለት እዩ። ክፍሊ መጥባሕቲ ተበልካ፣ ኣብ እንዳ ህጻናት በልካ፣ ኣብ OBGY ማለት ሕርስን ጥንስን ትገብሮ ዘላ ኣበርክቶ ቀሊል ኣይኮነን። ኣብ ኩሉ ጽላታት ብማዕረ እያ ትሰርሕ። ከማን ኣብ ኩሉ ናይ ማትሪኩሌሽን ውፅኢታት ተሪእናዮ እውን ዳርጋ ሓሊፋ እኮ ተበልናያ ምስቶም ደቂ ተባዕትዮ ተወዳደርቲ እንዳኾና እየን ዝመፃ ዘለዋ። እዚ ከዓ ሓደ ናይቲ ማለት ኣበርክቶስ ዕዙዝ ምዃኑስ ክንዛረብስ ንኽእል ኢና ማለት እዩ። እቲ ዝሓለፈ ኣነ እኳ ብኣጋጣሚ ኣብ ቤት ፅሕፈት ነይረ ሓቂ ዘረባ ለይቲ ንፈልጥ ቀትሪ ንፈልጥ 24 ሰዓት ኣብ ስራሕ ኢና ነርና። ዕረፍቲ ኣይነበረና። ኮታ እቲ ዝነበርናዮ ስራሕ ሲ ዘዕርፍ ወይ ከዓ ዕረፍቲ ዝህብ ኣይኮነ፣ ወላ ኣይትድቅስን ከማን። ሓደ ሓደ ግዜ ብፍላይ ሲ ለይትን ቀትርን ይደራረበና ከይደቀስና ኣብቲ ስራሕ ማለት ኦፕሬተር ስለ ዝነበርና። ማለት ዓመት ዓመት ዝድገም በዓላት እዩ። እዚ ከዓ እቲ ናና ራእይ ንሕድሰሉ፣ እቲ ሓላፍነትካ ከዓ ኣብሊፅካ ንክትሰርሓሉ ደሰክመካ ሓላፍነት እዩ ክንብል ንኽእል። ዓቢ ሓላፍነት እዩ ዘሰክመና። እቲ ታሪክ ደቂ ኣንስትዮ ኤርትራ ከም ኩለን ደቂ ኣንስትዮ ናይ ዓለም፣ ኣብቲ ዝሓለፈ ሕብረተሰብ ማለት ኣብቲ መስፍናዊ ሕብረተሰብ ደቂ ኣንስትዮ ከም ቆልዓ ዘዕብያ ኣብ ገዛ ኮፍ ኢለን ከምኡ ድማ ኣገልገልቲ ናይ በዓል ቤተን እንተዘይኮይኑ ኣብ ደገ ወፂአን ሓንቲ ክገብራ ከም ዘይክእላ ከምኡ እዩ ዝሕሰብ ነይሩ ማለት እዩ። ኣብቲ እዋን እቲ ኣብቲ መስፍናዊ ስርዓት ከሎ ኣብ ኤርትራ ከም ኩለን ሕብረተሰባት ወይ ከም ኩለን ኣብ ዓለም ዝነበራ ሃገራት ማለት እዩ። ብፍላይ ግን ድሕሪ ምጅማር ብረታዊ ቃልሲ ብፍላይ ድማ ድሕሪ ምውላድ ህዝባዊ ግንባር ሓርነት ኤርትራ ተራ ናይተን ፍርቂ ሕብረተሰብ ዝኾና ደቂ ኣንስትዮ ኤርትራ ኣብ ባይታ ማዕጾ ምስ ተኸፍተሉ ኣብ ባይታ ተራእዩ፣ ብዝለዓለ ደረጃ ድማ ተሰሪሕሉ። ስለዚ ደቂ ኣንስትዮ ኤርትራ ካብታ ብረታዊ ቃልሲ ዝጀመራሉ ንሰውራ ኤርትራ እንዳዓንገላ ብኢደን ጥሒነን ንደቀን ምግቢ እንዳቀረባ ካብኡ ሓሊፈን ድማ ክሳብ ናይ ፖለቲካ ውድባት ኮይነን ብምስጢር እንዳሰርሓ ቀፂለን እውን ኣብ ብረታዊ ቃልሲ ተሓዊሰን እቲ ማሕበር ምስ ቆመ ድማ ማዕርነት ብስራሕ ተኸፋልነት ዝብል ቴማ ኣብቲ ቀዳማይ ጉባኤ ብከምኡ በዚ መሪሕ ቴማ እዚ ተመሪሐን ድማ ካብ ብጾተን ካብ ኣሕዋተን ከይተፈልያ ንኩሉ መደባት ክፍጽማን ክሰርሓን ተበጊሰን ብዝለዓለ ደረጃን ጅግንነትን ድማ ነዚ ብድሆ እዚ ሰጊረን ክሳብ መስዋእትን መውጋእትን ዝኸፈላ ደረጃ በፂሐን ማለት እዩ። ስለዚ ነቲ ጓል ኣንስተይቲ ካብ ውሻጠ ሓሊፋ ሓንቲ ክትገብር ኣይትኽእልን እያ፣ ካብ ውሻጠ ምን ሕለፍ ኢልዋ ዝብል ብሂል ንዑ ሰጊረን ብግብሪ ድማ ማዕረ ኣሕዋተን ደቂ ኣንስትዮ ተሰሊፈን መስዋእቲ ዝኸፈላ ኣሽሓት እየን ማለት እዩ። 8 መጋቢት ወኪል ኣዛረብ ናይ ኣዴታትና ዝገበሩ ኣበርክቶ ስቲል ቀደም ኣብ ግዜ ምግዛእቲ ከሎ ነብሰን ናጽነት ንምምጻእ ተጓየን ስቲል ኣብ ልኡላውነት ሃገር እውን ሃገረይ ስልማተን ደቀን ኣወፍየን ሰብ እዮም። እቲ ናይ ሜዳ እውን ማህፀነን ከይተረፋ እየን ንሃገር ኣወፍየንኦ ባንዴራ እያ ውላደይ እናበላ ኣዝዩ መረዝን ሕጂ እውን ኣነ ኣብ ባይታ ሪኦ ኣለኹ ምሻለ ኣነ ከም ዝበልኩ ኣብ 19 ዙርያ ካብ ነዘን ምሳይ ዘለዋስ ቅድሚአን ቅድሚአን ቅድሚ ቅድሚአን እየን 30 ዙርያ 20 ዙርያ እየን ዘን ምሳይ ዘለዋ። ጽቡቅ እየ ዝሪኦ፣ ጽቡቅ እዩ ዘሎ ተሳትፎ። ንሕና እውን ንዕኡ ከመይ ጌርና ንዕቅቦ ንዝብል ከዓ ዓጸፋ ክንሰርሓሉ ነቲ ዝሲን ሃገርና ምሻለ ብፍላይ ንሃገር ዝመጽእ ነገር እዚ ጥቅሪካ ትሪኦ ነገር ኣይኮነን። ዋላ ኣድቑዕት ንኹን እቲ ዝከኣለና ነገር ክነበርክት ድልዋት ኣለና። ኩሉ ኣደ እያ፣ ሓብሓቢት እያ፣ ኣላይ ስድራ እያ፣ ኩሉ ነገር እያ ጓል ኣንስተይቲ። ዋላ ሓንቲ ዝወጣ የብላን፣ ኣብ ኩሉ ነገር ከ ኣላ። ስለዚ ብዘይ ጓል ኣንስተይቲ ዓወት የለን እንዲ ዝበሃል ዋላ ንሕና ጀርሖ ምሽ ብዘይ ጓል ኣንስተይቲ ዋላ ሓደ ዝግበር ነገር የለን፣ ትበፅሖ ነገር ከማን የለን። ኤሪትራዊ ትባ ኤሪትራዊ። ምኽንያት 8 መጋቢት ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ምስ ጅግና ሓይልታት ምክልኻል ርሑስ በዓል ክኾነልና ይምነ። ማለት ሰብሲ ኣብቲ ድላይ ክበፅሕ እንተኮይኑስ ዕላማ ክህልዎ ኣለዎ። ብዕላማ እንድሕር ትጓዓዝ ኣለኻ ኮይንካ ከዓ ኩሉ ነገር ክትበፅሖ ኢኻ። ስለዚ ኣጆኽን እየ ክብለን ዝደሊ ኣነ። ተስፋ ክትቆርጣ የብልክንን፣ ክትመሃራ ኣለክን፣ ምስ ቴክኖሎጂ ክትኸዳ ኣለክን እያ ዝብላ ኣነ። በዚ ኣጋጣሚ እዚ ንኩለን ደቂ ኣንስትዮ ኣዴታት፣ ሓኻይም ኣብ ኩሉ ሞያ ዝነጥፋ ዘለዋ ዮሃና ክብለን ይደሊ ማለት እዩ። ኣበርክቶና ከዓ ሓላፍነት እንዳሰከመና 8 መጋቢት ዓመት ዓመት መፀ እቲ ሓላፍነትና ንሕድሰሉ ስለ ዝኾነ ዮሃና ክብላ ንፈቱ። መመሊሳ ትፍቀር ኤሪትራዊት፣ ኤሪትራዊት እባ ኤሪትራዊት፣ ዘካሪት ነባ ኤሪትራዊት፣ ኤሪትራዊት እባ።